ازي دمت عرب حرنتيو نقحت التكبار معرزة طامرت كرماس حيلين مفتار قحقح زوفرت عرب حارنت مركوس هزباونت عرب حارنت مركوس هزباونت عرب حارنت انيت مزمورا نود عاونت أباي تازلو هيا وقوننت مقال حكي معد آبركي عربي حارنت ناي تسفانا سنكي عربي حارنت زخبركم تخطاتلتي راديو إيرنا مس دمصخم دمصي عرب حرنتيكم زلخم أب زلخم مو سناي كنيهم كتلو تسفا قبر لو ما عنتون مقصلتا المخلطة سومنا بيلنا حزنا لكم قريبنا نيرنا حدا كاب أبالات سراويت إيرترا كاب تقراي تمديبو زنبري لومون كالاي أبال حزنا لكم قريبنا لنا مو كمزيلكا متسيخا ناتك حساب كتكافل زراخي أخت مسكر هزب خفلت اللو دبل كاون أنا بهزب تحلف ممساكا أزي مسكنكا قاشاي شيغني له تعمل مسكن حراي مو بسمين بسم أبالات عرب حرنت عندنا يمسكنكا موسكي كم مأتوي كنقبر معسن بخميني خا ناب تقرأياتي خا وي كم حدا خبتم مرحتي سراويت كونكا ناب تقرأي كتاتو خيلكا كمين يرتاعتات واخم لك أكي مكالاك يا مستهارنا هردي خاني تعال تقرأي مالك بحري كلتا معلتنا أتنا عن تقرأي نزالان بسا مالك نوفمبر 4 ديو تهاريمو سخم نوفمبر 6 قصكم حدار 6 قصكم آتيكم مالتي 6 ساعتنا وكباب فرق ليتي خون مالتي فينا بزالان بسا مالتي كمي تأتات واخم تي حيلي هو تحيلنا إيرترا بيني وآتيو مالتي ولا تناي فدرال ناب إيرترا زهادم مساهم تحويسو مالتي تناي فيدرال ناي سانا تحويسو آتي بحنسابي مالتي سمستهارنا داقما يعاتيقوم سانا آتيو مالتي حراي صبو أبس مرا كدبدبا أسمرا خدبدب كلا بروكيت بناي حواحات روكيت اسغاتكم كم زتبلن دلخاس اوريدي اب تግራይ አትይኹም ነርኩም ይኹም ማለት እዩ አበይ ከባቢ ነርኩም ትኾኑ ወይ ኣብ ምንታይ ቦታታት ነርኩም ትኾኑ ኣብ ትሽዑ ዋን ከመይ ነሩ ትናትኩም አሳጉማ ኤርትራ ተሰዲዱ ብሚድያን እና ንሰምዖ ነርና ንሕና ከም ተሰደደ ሶም ናይ ሕወሓት ትግብረ መልሲ ክንሰድድና እንዳበሉ እንከለዉ ሶስ ብሚድያን እና ሰሚዕና ማለት እዩ በትናይቶም ዘመሓላልፍዎ ዝነበሩ መልእኽቲ ማለት እዩ ኣነ ድሕሪታ ጉዳይታ ናይ መጀመርያ ካብ ዛላንበሳ ናብ ፋጽም መፅአ ማለት እዩ ውፅኦተይ ንፋጽ ማለት እዩ بحرتا ناي زالان بسا مالك هاد على زبال بوتا اون يرشو እሱ ሕጂ ናይ ኢትዮጵያ ማለት ዲ ወላ ናይ ኤርትራ ኢት ቦታ على قالو من قد نبعل عفار جوت من قد مالك على زبال له بوتا داغ حمص ريخا على داغ 4 دغرات حليف قالو من قد مالك حراي صبو موسكي እንታይ ይጋጢሙኩም ሞ ትግራይ ገለ ካብቲ ትዝክሮ ዘጋጠመኩም እስኪ ቁርብ ዕለና መጀመሪያ ዝኽትብሎ ይትኽእልኒ ኻ ሓይሎም ስለ ዝነበሩ ብዙሕ خسارات አጋጢሙ ብክልቲ ወገን ማለት ብናይ ኢትዮጵያ ብናይ ብልጽግና ማለት እዩ ብናይ ክልቲ ወገን ሲ ከቢድ ክሳራይ ነይሩ ተራዲኻኒ ብድሕሪ ዳግማይ ተወዲቢ ሰራዊት ኣትዩ ማለት ሕጂ ዳግማይ ምውዳብ ክትብል ከለኻ ብኤርትራን ብብልጽግናን ወገን ዲ ዳግማይ ምውዳብ ተገይሩ ትብል ዘለኻ ወላ ብናይ ሕወሓት ወገን ብናይት ብኤርትራን ብናይ ብልጽግናን ማለት ሶምካ ናብ ምዝላዕ ገጾም ኣትዮም ማለት ሕጂ እቲ ከተማታት እንዳሓስኩም ከለኹም ብክልቲኡ ሸነኽ ኢኹም ነው በቲ ሓደ ብኤርትራ ወገን ብኢትዮጵያ ከዓ ብክልቲኡ ኢኹም ትመፁ ነርኩም እሞ ሕጂ ዝብለደልኻ ወላ ከተማታት እንዳሓስኩም ከለኹም ሲ ብዙሕ ክሳራታት ስለ ዘጋጠመስ ካልኣይ ምውዳብ ነይሩ ትብል ኣለኻ ናብ በዓል መቐለ ቅድሚ ምብፃሕኩም ማለት ዲዚ ቅድሚ ምብፃሕ መቐለ ዝኳኡ በዓል ዕዳጋ ሓሙስ እኳ ብዙሕ ርብርብ እዩ ነይሩ ግና ብቲ ናይ ኤርትራ ወገን ብበዓል ዓዲግራት ኣትዩ ብኒኻ ብዓፋር ኣቲኻ በዚ በዓላ ዝብለካ ዘለኹ ብበዓል ፋፂ ቆሪፅካ ንዕዳጋ ሓሙስ ኣብ ምኽዳን እኳ ይሰዓት ወቲ ክሳራታት ሕጂ ብዙሕ ክሳራታት ይትብል ኣለኻ ሞ ምፍላይ ካብ ስኻ ዝነበርካዮ ናይ ኤርትራ ሰራዊት ክሳራታት ምዝቲ ዝሓለፈ ናይ 98 ክትወዳድሮ ከለኻ ዝማጣጠን ኢዶ ትብሎ ዋላ ከመይ ትሪኦ እስኪ ወይ ዝኾነ ኣሃዝ ክተቐምጥ ትኽእልካ እውን ጽቡቕ ነይሩ ብሩህ ክኾነልና ማለት ክልቲኡ ሓው እንዲዓጢቑ ዘሎ ግዴታ ይትኽሳራ ደኣ ክሳራ እንታይ ሒዞም ጀም ዝዋግኡ ደለዉ ማለት ኣብ ኩናት ይቕሊልካ ዝረኣይ ነገር ከዓ የለን
في حاوي حزي زعت زلو وتي بروباغندا لونديو بقليلو ويانا خمس تدم ساسات قلي زقلت بقليلو نتختماتات ونتحزوها خمس نبركم يو كوات أني حمو زقن بز السخات ولند لها ولا زحلة في خلطة سمون تمن سيك على محتاج نقبره خلنا ون كنا أتخلنا نحنا بوحد كسارة كم زحزنا يا بوحد كسارة ويانا خمس دم ساسنا يا إلهم يمئت يومنا إزبل نيرمو سخاجن كابت مجمريا سلز تساتف كون تخسارة عب خمس نبريخا تنقرنا زلخا مالتي 10 قتيل كالهم ولا 5 قتيلهم ملكا خساره مخانو تفولط لك ማለት ፊናሲ ቀሊል በቀሊል ፍታህ ፊናት የለም ቤት خساره ማለት خساره ነዚ ነገር ዝኳት ዳልየሙ ለሚያው ነውህ ማለት ንሕና ወላን ከምንመጽውን ተዳልየሙ ለምጽንህም ኤርትራ ከምዛአቱና ኤርትራ ሰራዊትን ከምዛአቱ ተዳልየሙ ለሚያው ነዚውን ምክልኻል ገይሮም ለዮም ንኩሉ ማለት ንብልጽግና ጥራይ ኮን ተخላኺሎም ንኤርትራውን ተخላኺሎም ከም ዝመጽእ ስሩዱ ነገር ገይሮም እዮም ማለት አብፋዕ ነራነ حرايس كبزي مدلوات بالقالا كستايجر كالله خمو بإرترا وغن كمدلوات نيرودو سخادر أخيو تساتف كايو قلمتناي حوحات نتناي سمين إز مهرامو ጋጣሚታት ምሰጀመረስ ግዴታයි ማለት በሆነ ዝምልኮታ አካል ሕበርኒ ነሪቲ ዝዋሃብ በሆነ ነገር ሓበሬታታት ማለት ኣብቲ ዝዋሃብ ንሓለፍተ ኣኺባታት ካ ግዴታයි በሆነ ሓበሬታታት ነይሩ ኣብ ተጠንቀቕ ምዃኑ ሁሉ ነገርሲ ድሉ ምዃንናስ ተዳሊና ነርና ኢና ከምዚ ዝኸም ድመጽእ ስሩዱእ ነገር ነይሩ ማዓስ ጅምር ጥራይ ነይሩ ተዘረባ ምናልባት ታሕተዋይ ኣካል ይኽሰምዑ ዘይክእል እምበር ተላዕለዋይ ኣካል ኩሉ ሰሚዕዎ ነይሩ ዘረባ ዝኾነ ምድላዋት ዝተገብረ ኸነይሩ ዶ ንሕና ንኣብነት ከበድቲ ብረት ይጽጋዕ ከም ዘሎ ገለ ሽዑ ናውፂና ነርና ሓበሬታ ብዓርባ ሓርነት ገለገለ ሰባት ብዙሕ ክስታይ እውን መጺና ነይሩ ይብቲ እዋን እቲ ማለት እዩ ሓሶት ተጋውሕ ኣለኹም ዝብል እሞ ብወገንካ እንታይ ነይሩ ዶ ዝኾነ ትሪኦ ነበርካ ናይ ተኽሊት ናይ ሰራዊት ኣሎ ኩሉ ግዜ ዝግዴታ እዩ ግን ኣብቲ ወርሕቲ ዝኾነ ምድላዋት ነይሩ ስኡልካ ማእተታዊ ዝኾነ ነገር ሽታት ነይሩ ከም ዝድብለካ ግን ቶም ላዕለወት ዝኾነ ነገር ዝፈልጥዎ ነገር ስለ ዝነበረ ኩሉ ድልው ነይሩ ዝኾነ ነገር ማለት alright ጽቡቕ ተራ ናይቲ ፌደራል ከም ከመይ ሪኢኻ ኣብዚ ኩናት ከም ልክዕ ከም ተኸማኹም ዲዮም ዝካፈሉ ነይሮም ኣብ ኩሉ ኩናታት ዋላስ መሪሕ ተራ ናይ ኤርትራ እዩ ነይሩ እዚ መሪሕ ተራ ናይ ኤርትራ እዩ ወት መሪሕ ተራ ናይ ኤርትራ ተኮይኑ ሳብቲ መስዋዕቲ እውን እቲ ዝበዝሐ ዝኸፈለስ ናይ ኤርትራ እዩ ክንብል ንኽእል ዶ እሞ ካብዚ ኮሚልና ኢና ንሓልፎ ንኽእል እንታይ ዳ حراي اسكتمالون سلام كده نبزي على محتاج غير لا نيرمو ربحنا حزب ارترا كابز انتهيو زبل حتى العلا نيرمو اسكت حتى نباخا كحتى كا انتهيو ربحا نا حزب ارترا كابز خوينات سمو حطابينا عندنا غديشنا يمصينا زلنا ربحا خبتنا زمت ربحا له بمافسيس كاد مت ربحا له ولا حنت مت فايده سلازي بلو كاينا غديشنا يمصينا زلنا حلنا وزبها المقسام سلازي عبينا غديشنا يمصينا حراي موسكي تي سخا المقدافكا اب كمي كونتات نيرو تناي كوينات اب تግራይ ዝግበር ዘሎ ኦሬዲ سخا ክትገር ፈኸላስ እንተ 5 ወርሒ እንተ 6 ወርሒ እንተ 7 ወርሒ ገይሩ ነይሩ ማለት እዩ ሞ ከመይ ኩነታት ነይሩ ሕማ አይና ንብሎ ሓንቲ ታይጥል ኩነታት አሉ ማለት ከቢድ خلك ተደኸላና እዚ ሰባውነት እዩ በቃ ወላ ሓንቲ ነገር ወታይ ግን ሞቶም መራሕቲ ወይ ሓለፍቲ ትበሃሉ ስለምንታይ ነንሕድኩም ተዘራሪብኩም ለውጥ ንምምጻእ ገለ ዘይትገብሩ ዝብል መጽዩ ንሕና ኣባላት ከም ዓርባ ሓርነቱን ከምኡ ብዙሕ ጻውዒት ንገብር ኢና እሞ እስኪ ምናልባት ኣብ ደገ ስለ ዘለና ንሕና ምናልባት ኣይንርድኦ ንኸውን ኢና እቲ ስኻትኩም ተሓልፍዎ መዓልታዊ ህይወት ኣብ ኤርትራ ከለኹም ብፍላይ ስለምንታይ ግን ንለውጢ ክመጽእ ቁርብ እቲ መሪሕነት ደሎ ከምጽእ ዘይከኣለ ኣምነና ርድ ካመርዳውን እኮ ያለን ማለት ክለካ ድኽእል ኣብኡ ምስ ማንም ክትራራራ ኣይትኽእል ኢኻ ተኽትውስና ትኽእል ንውን ውሳነ ደይንኻ ጥራይኻ ክትውስና ትኽእል ኣነ እታ ዝወስን እኳ ምስ ማንም ሰብ ተማኺረ ይኮንኩን ወሲን እያ ኣነ ነፍሰይ ክወሓጠለይ ስለዘይከኣለ ትካይዳት ወላ ኩሉ እቲ ዝግበር ዝነበረ ኣነ ነፍሰይ ከውፅእ ኣለ ሕልናይ ስለዘይፍቀደለይ ናይ ሕልና ጉዳይ ስለዝኾነ ሕልናይ ከፍቅደለይ ስለዘይከኣለ ገዲፍ እየ ውፅእ ኣነ ኣብዚ ኸ ኣብነና ሕርድካ ደይምርዳእ ስለ ዘሎ ኣንነት ስለ ዘሎ ክንራራራ ኣይከኣልናን ማለት እዩ أني كانت تكافلون يلا نمتع على ما أنت واقع على خلك أنا جرت يومي تنزل سلكي كل تسلا زخنة بقى موسعات رايت أنكم مالات إلنا وقديش نعمت إلنا لنا مالك هو أبزي أجن حجت خدمة الحتو حراي نتوم بتصوت كابتنات كحات أفحزلو من البات كترار وما يدخل تخون نتوم ما بتحتي خازلو خخطو منهم تخلطات أي نبرنديو زبل حتوم كمتص ليمون زي أخ خميت ملسا
ያዊ ኳስ ወጭ ተገልበጥካ ወጭ እንዲ ወላ ሓንቲ ዝምለስ ነገር ብቀበለካ ነገሩን የለን ማንም ማለት ኣምነን ዒድካ ይኮንና ብሓንቲ ክሳያለካ ብውሽጢ ገዛ ሓንዲ ኣጥፋት ደይንርዳእ ማለት ኣምነን ኣብ ሕዋቱና ስድራ ዳእተው ጉዳይ ይኮን ማንም ክምልሰልካ ይኮን ሓውኻ ኣሚንካ ከም ዝንግበር ኢልካ እውን ክምልሰልካ ይኮን ኳስ ጉዳይ ዋእሞ እንታይ ደኣ ድሕር ከምዚ ኮይኑ እቲ መፍትሒኡ እንታይ ክኸውን ዝኽእል ትብል ማለት እዩ ከመይ ክኸውን ይኽእል ዳሞ እዚ ሽግርን ፀበባን ህዝቢ ኤርትራ ብኸመይ ደኣ ክወግሕ እዚ ክብሎ ዝኽእል እንታይ ክብለካ ድል መስለካ ኣነ ማለት ሰብኣውን ናይ ሕድና ጉዳይ እንግዚ ማለት ኩሉ እቲ ዝምልከቶ ኣካል ዝኾነ ይኹንሲ ነብሱ ከውፃሉ ጥራይ ዘለዎ ንምንታይ ዕላማ ዋጋእ ከም ዘሎ ነብሱ ክፍትሽ ጥራይ ዘለዎ ካልእ ወላ ሓንቲ ክብሎ ይክእልኒ ማለት እዩ ሕራይ እስኪ ናብ ትግራይ ቁሩብ ክመልሰካ እቲ ሰራዊት ዝወርድ ዘሎ ኩሉ ነገር መቸም ገሊፅካ ኣለኻ ሰራዊት እውን እኹል ዕጥቂ ስንቂ ነይሩዎ ዶ ከመይ ነይሩ ምድላዋት ኣብኡ መግቢ እውን እኹል ተቐሪቡሉ ዲ ሰራዊት ናብ ትግራይ ከኣቱ ተኻኢሉ ኣብቲ መጀመርያ ጥሜት ነይሩ ትኽክል ኣቲና እውን ካብ ገባር ዝወሰድናሉ መንገድታት እውን ነይሩ ህይወት ይዳሓልፍ ደሎ ኣቲና እውን ካብ ገባር ዝወሰድናሉ ክስያሉ ማለት እቲ ዳሕራይ ከዳሞ ብኸመይ ክፍታሕ ክኢሉ ወይስ ገና ይተፈትሐን እቲ ናይ መግቢ ሕፅረት ዳሓር ደኣ ግዴታ ክመፅእ ክኢሉ እቲ መሻርፍ ንዕኦም ስለ ዝመፅእ ግዴታ ምስኦም ስለ ክትፅንብርና ከዓ ግዴታ ኮይኑ ማለት እዩ ናይ መሻርፍ ህይወት ማለት እዩ ገለ ንሓገዝ ዝመፀ መግቢ ህዝቢ ትግራይ ተባሂሉ እውን በቲ ናይ ኤርትራ ሰራዊት ተወሲዱ ወይ ተቃፂሉ ገለ ዝብል ኣሎ እሞ ኣብዝታት ከ እንታይ ርእይቶ ኣለካ ምናልባት እዚኣ ልዕሊ ዓቕሚ እንዲያ ክትከውን ከይድ እዩ ወፂ እዩ ከምዚ ክብለካ ከዓ ይክእልኒ ማለት እዩ ትሪኦ ነገር ኣሎ እኳ ብዓይንካ ዓልናኻ ድየት ቅደልካ ማለት እዩ ምናልባት ኣብ ደረጃ ሓላፍነት ኮንካ ስኻ ገባር ጨፈፍ ኢልካ ክልተ ባጊዕ ኣምፂኻ ተራ ኣባል መፂኡ ሓርዳም ከሎ ይዋሓጠልካ ረዲኻኒ ብዙሕ ድመፅእ ኣሎ ከምዚ ሕቶታት ድመፀካ ኣለዉ ብዙሕ ነገር ማለት እዩ ኣብ ደረጃ ፅፍሒ ኮንካ ግን ትምልሰሉ ኢኻ ማለት እዩ ክገብሮ ከምዘይክእል ትድውሰድ ዝነበረ ብልዕሊ ስጉምቲ እውን ሓፂሩ ኩሉ ነገር ማለት እዩ ወላ ንላዕሊ ሕሊፍካያ እውን ትላዓለዋይ ከዓ ጥዕየሩ ክወስድ ዝኽእል ስጉምቲ እውን የብሉን ብላዕሊ ድመፀካ እኳ ኩሉ ትእዛዝ ሕጂ እቲ ትእዛዛት እቲ ሓበሬታታት ብኸመይ ዲ ዝመፀኩም እስኪ ኣብኡ ቁሩብ ንእሽተይ ስእሊ እንተትበና ብሬድዮ መፀካ እዩ ብወረቐት ከዓ መፀካ እዩ ብኣካል እውን ንገረካ እዩ ሓበሬታታት ማለት እዩ እሞ እዚ ግፍዕታት ተፈፂሙ ዝበሃል ኣብ ህዝቢ ትግራይ መቸም ዓለም ሙሉእ ፈሊጥዎ ብቪድዮን ብድምፅን ብኩሉ ወፂኡ እንድዩ እዚታት ከሞ ብላዕሊ ዝመፅእ ትእዛዛት ነይሩ ድዩ ምስ ገራዛ ዘረባ ማለት መልሰልካ እንዴት ክትሪኦ ትኽእል ትኽእሉ ኢኻ ትዘረባታት ትሪኦ ኢኻ እውን ኩሉ ነገር ማለት እዩ ከምዚ ደይተፈስ ወይ ጭነኑ ዝበሃል ሲ ደይተገብረስ ክውረ እውን ኣይክእልኒ ማለት እዩ ሕራይ እሺ ንዚኣ ቁርብ ምናልባት ተመሊሰ ዝሓተካ ደለኹ ፅባሕ ንግሆቶም ሰበስልጣን ከምዚ ዓይነት ሓበሬታ ድልእኩ ዝነበሩ ትእዛዝ ዝልእኩ ዝነበሩስ ዝኾነ ጭብጥታት ክርከበሉ ዝኽእል መገዲ ኣሎ እዩ ማለት ድዩ እንድሕር ከም ዝትብሎ ዘለካ ብሬድዮ ርክብ ዝመፅእ እንተኮይኑ ብወረቐት ዝመፅእ እንተኮይኑ ብሰብ ዝመፅእ እንተኮይኑ ኣብኣ ቁርብ ክስታይ ንምግባር እየ ትኽክል ኣሎ እዎ ትኽክል ሕራይ እሺ ፅቡቅ ካልእ ከሞ ብወገንካ ትፈልጦ ኣሎ ዶ ግፍዕታት ኣብ ስደተኛ ኣብቲ ኤርትራዊ ስደተኛ ተፈፀመ ኣብ ትግራይ ዝነበረ ብዝኾነ ይኹን ኣካል ወይ ናቶም ሃለዋት ምናልባት ኣብቲ ቦታ ናይ ከድኩን ኣብቲ ቦታ ይከድኩን ግን ብዕላል ዝሰምዖ ነገራት ኣለዉ ከምዚ ተቐቲሎም ከምዚ ተባሂሎም በሃል ብኡ በቲ ቦታ ግን ኣይከድኩን ኣብቲ ከባቢ ማለት እዩ ኣነ ስጋ በዚ ክሳይ መኾን ዝበሃል ቦታ ስጋ ኣብኡ ስለ ዝበፃሕኩ ናብኡ ገፀይሲ ከድኩን ኣነ ማለት ሞስኪ ነቲ መንእሰይ ብፍላይ መንእሰይ ኤርትራ ዝኩሉ ኣደራዕ ዝወርዶ ዘሎ እስኻውን ኣብ ፀፍሒ ኮንካ ትሰርሕ ከም ዝነበርካ እንታይ ኣሎ እስኪ መልእኽቲ ክተመሓላልፈሉ ትኽእል ኩሉ እዚ ንፈጣሪና ንጎድፎ በቃ ምሕረተ ውርደልና ኢልና ጥራይና መደምደምታ ክንብዎ ንኽእል ንኩልና ማለት እዩ ብኩናት ዝፍታሕ ነገር የለን እዚ ከዓ ናይ ህዝቢ ኩናት ስለ ዝኾነ እዚ ከዓ መወዳእታ የብሉን ኦሬዲ ፈጣሪ ባዕሉ እዩ የንብረሉ በቃ ኩናት ተፈቲሑ ዝፍታሕ ጉዳይ ስለ ዘየለ ናይ ፈጣሪ እዩ ዝብል ፈጣሪ ሓግዘና ጥራይና ኩሉ ነገር ማለት ሕራይ ሞነት ህዝቢ ኤርትራ ደቁ ወፊሮም ኣለዉ ድዮም የለውን ድዮም ደይፈልጥ ብሃንቀውታ ዝፅበ ዘሎ እንታይ ኣሎ እስኪ መልእኽቲ ክትቦ ትኽእል ታት ሊኻ ሞነ ህዝቢ ኤርትራ ወላ ሓንቲ ነገር በቃ እንታይ ኣታ ኣምላኽ በቃ ኢሉ ፅላል የንብረልና በቃ ዓድና ባዕሉ ፅላል የንብረላ በቃ ሕራይ ፅቡቅ እሞ ብጣዕሚ ቀኒየለይ ኣይነው እቲ ዘለኻዮ ኩነታት ኣብ ሕማቅ ኩነታት ከም ዘለኻ ፈልጥ እየ
ከምዚልካ ደፊርካውን ነትናት ካርኢቶ ክትበና ድሉ ምዃንካ ብጣዕሚ የመስግነካ እስከ ምናልባት ኣብ መጨረሻ ዘይበልክዎ ዘይሓተትኩኻ ወይ እውን ክተስምረሉ ትደሊ መልእኽቲ ተሊካ ክዕድል ክበካ መቸም ኣነ መጀመርያ ከመስግነኩም እንዴት ዘሊ ካልኣይ ኣነ ኣማጻጻይ ብጣዕሚ እንዲሕና ነይሩት መንገዲ መፅኹዎ መንገዲ ኣነ ከምዚ ኣይክለካን እንዴ ግን ንዓይ ዝተሓባበሩኒ ብዙሓት ሰባት ስለዘለዉ ንዖም ተመስግኖም ትፈቱ ዝበለፀ ካልኣኹም ማለት እዩ ኣትየ ዝገበርኩም ለይ ምትሕባር ብጣዕሚ እዩ ዘመስግን በቃ ንህዝቢ ኤርትራ ከዓ ተዓሽዩ ኢለ ከዓ መደምደምታ ክህቦ ክእል ማለት እዩ ሕራይ እስኪ ኣብኣ ከለኻ ነዚ ብደገ ዘሎኸ ወላ ሓንቲ ይበልካ ንሞ ትደጎ ዘለውን ተኸፋፊሉ እዩ ዘሎ ትገሊኡ ነዚ ኩናት ደጊፍዎ ኣሎ ትውዙሕ ከዓ ይቃወሞ ኣሎ ነቲ ኩናት ጥራሕ ደይኮነስ እቲ ደራዕ ዝወርድ ዘሎ ህዝቢ ትግራይ እውን ዓገብ ይብላ ኣሎ እንታይ ድገበረ ህዝቢ ይብላ ኣሎ እሞ ነዚ ደገ ደሎኸ እስኪ ገለ መልእኽቲ ተሊካ ወይ ገለ መልእኽቲ ትበና እውን ፅቡቅ ነይሩ ማለት እንታይ ክብለካ ደልየ ንኩሉ እቲ ወሪድና ደሎ ንኩሉ እንዲ ኣብ ደገ ኾንካ ናይ ተዛረብካ ወይ ናይ ደበልካ እቲ ደጋፊ ተቃዋሚ ማለት ንሪኦ ኣብዚ ኣብ መፅኹሉ ስሪዕዮ እንዴት ኣብ ፌስቡክ ኣብ ገለ ዝበሃል ደሎ ዝኾነ ንኩልና ማለት ኣማዛዚንካ ንክትዛረብ ዝበለፀ ነገር እዩ ማለት ካብዚ ወሪድና ዘሎ ንህዝቡ ምዕረተ ውርደልና ኢና ጥራይና መደምደምታ ክንገብረሉ ሕራይ ሞ ብስመይን ብስም ኣባላት ዓርቢ ሓርነት ከምኡ እውን ነዚኣ ንገብራ ዘለና ቃለ መጠይቅ እውን ዝተሓጋገዙና ኩሎም ብጣዕሚ እንዳመስገንኩ ኣጆኻ ዳሃይካ ክንገብር ኢና እሞ ብጣዕሚ ቀኒየለይ እዚ ድምፂ ዓርቢ ሓርነት እዩ ንቕሓትን ተግባርን ማዕረ ዘጣምረት كرماس حيلين مفطار قعقع زوفرت عرب حارنت مركز هزباونت عرب حارنت مركز هزباونت عرب حارنت كنيت مزمورا نود عاونت أباي تازلو هي وكوننت مقال حكي معد أبركي عربي حارنت ناي تصفى ناسنكي عربي حارنت